እስከ ሕጂ ኸኣ ከም ኣሕዋት ትቕርርብ ኣቢልና እስኪ እሂን ምሂን ንበል። እስከ ግደይ። ቀስ ኢልኪ ገዛ ሕለፊ እሞ፣ ኣነ እዘን ዝተረፋ ኮስኪሰ ከርክበኪ። ደሓን ምሳኻ ደይከይድ፣ ምሳኻ ክኸይድ ይሕሸኒ። ደሓን በዚ ቢለ እውን ናብቲ ሓደ ግራትና ክኸይድ ስለ ዝኾንኩ ዝብለኪ ጥራይ ስምዒ። ሕራይ በል። ኣይትደንጉ ግን ቀልጢፍካ ምጻእ። ሕራይ። ሕራይ። ኣንታ ምግብና። ኣንታ ገብረ ኣምላኽ፣ ካብ ክልተ ለዋሃትን ለባማትንሲ ቀርኒ ደለዎ ዲያብሎስ ፍጠር? ወረ ናይ መን እዩ ወሲዱ? ኣንታ ቀሺ ተወልደ፣ ናይ እንዳ ኣዲኡ ወሲዱ ከይንብል ቅዱሳን እዮም። ናትና እዩ ወሲዱ ከይብል ከኣ ከይትኸደኒ። ኣንታ ወላሂ እዚሲ ናይ በይኑ እዩ ወሲዱ። ኣሕፈሮምን ጭርናዕን እኮ ቅምጥ ኢሎም ሓንቲ እዮም። ጭርናዕ ዝገጸበ እንስሳ እንተረኸበ ተኺቡ ተኺቡ ከብዱ ክዕንግል ካብቲ ሓደ ብዕራይ ናብቲ ሓደ ብዕራይ፣ ካብቲ ሓደ ኣድጊ ናብቲ ሓደ ኣድጊ ክናጠር ጸሓይ በሪቓ ትዓርቦ። ኣሕፈሮም ከኣ ነገር ተረኸብኩ ኢሉ ልክዕ ከምዛ ጭርናዕ ካብ ዓዲ ንበረኻ፣ ካብ በረኻ ንዓዲ ኮለል ክብል ጸሓይ በሪቓ እያ ትዓርቦ። ኣነሲ ሓንሳብ ሓንሳብ እንታይ ሓስብ መስለኩም? ምእንቲ ምስ ሰብ ከይራኸብ ገለ መንፈስ ቅዱስ እንተወረደሉ ኢለሲ ኣብዛ ማእከል ደንበይ ክንድዛ መቓብር ትኸውን ቤት ፍሒረ ኣብኣ ዕብድ ከብሎ እየ ዝደሊ ዘለኹ። እወ። ዓዲ መሊስካ መጋርያ ክትክዕወላ። ነዚ 6 ወርሒ ሙሉእ ዓቢጥካዮ ደኣ፣ ከምዚ ኣቦታትና ዝብልዎ IMS ተባሂሉ ክውረየሎምሲ፣ ነዚ ሜስ ካብ 6 ወርሒ ስጋዕ ዓመት ኣብ በራሚልን ኣጋንእን ይዓብጥዎ እሞ፣ ካብኡ ምስ ተኸፍተ ወዲ ኣዳም ልኽፍ ምስ ኣበሎ ናሉ እዩ ዝናወጽ። እዚ ኸኣ ካብኡ ምስ ወጸ ኣእምሮና ከናውጸና። እዚኣስ ኣይምኽርን ግደፋ ደኣ። እዋእ። እምበርከ ሕፈሮምሲ 6 ወርሒ ብጉድጓድ ዓቢጥካዮ ትም ክብል ኢልካ ትሓስብ? ዕብጥ ምስ ኣበልካዮ በታ ዘእተኻዮ ከምዛ ፍሒራ ፍሒሩ መሰስ ኢሉ ምወጸ። ወላሂ። ኣንታ ገብረ ኣምላኽ፣ ነዚ ሕፈሮምሲ ከመርዕዎ ኢልካ ዶ ሓሲብካ ትፈልጥ? ብዓብዩ ፍረዝጊ ወደይ ከየመርዓኹስ ነዚ? ፍረዝጊ ደኣ እሞ ምህሮይ ከይወዳእኩ ይምርዖን እየ ኢሉ ኣብዩካ እምበር፣ ንስኻ ዶ ኣቢኻዮ ኢኻ? ምሳይ ኣበኹ እውን ባዕሉ እባ ኣብዩኒ። እሞ ንሕፈሮም ተመርዕዎ፣ መዓስ ዘይግበር ኮይኑ። ኣቱም ኣባ ቀሺ፣ ኣብዚ ዕዳይን ደመይን ክኣቱ ኢለሲ ነዛ ኣረዊት ጓል ሰብ ከምጽኣሉ? እንታይ ዝገበረት እያ እታ ጓል ሰብከ? ሕጂ ግርም ገረ ኣምላኽ፣ እታ ኣብ ዝሓለፈ ዘተንባህኩልካ መጽያ። ንዓ ነዚ ቆልዓ ሓንቲ ጓል ሰብ ኣምጺኻ ዕበጦ። መን ይፍለጥ መድሃኒቱ ትኸውን። ኣንቱም እንታይ ኢኹም ከተዛርቡና ደሊኹም? ንሕፈሮምሲ ጓል ሰብ ኣምጺኤ ብንእዲ ሕቂፈ ንዓንጉይ ብልዓያ ክብሎ ዲኹም ደሊኹም? ብሓቂ እየ ዝብለኩም። ስጋቦ ኢለ ትምርዖ ምስ ኣበለ ልክዕ ኣብ ሰሙና ነእዳዋን ነእጋራን ምንህንህ ኣቢሉ መሓውር ከም ዘይብላ ከም መጉእ ኮፍ መበላ። እዋ። ኣንታ ባዕሎም ከማና ብኣፍካ ክንፈቱ ከይጨኑ። እንታይ ከደልካ እንታ? ንዓይ ነውዓሎምሲ ኣፍካ ከይጨኑ? መልስ እባ ደግለል። ኣነ ውዓሎምሲ ኣፈይ ጨናዊ? እንታይ ኾንካ ተባሃለ? እቲ ናይ ኣቦታት ኣዘራርባ ድዩ ጠፊእካ? ኣነስ ከም በዓል ጉዳይ ቃልካ ተንፊስካ ሓሳብካን ምኽርኻን ዘይትልግስ ማለተይ እንዳኣለ። ኣይ ናይ ቁም ነገር ትዛረቡ ኣለኹም ኢለ እሞ ቁም ነገር ክልግስ። ነዚ ዘረባ ክለውዕ። ኣንታ ውዓሎም፣ ተፈዊስካ ግዲ ኢኻ። እንታይ መጺኒ እየ ክፍወስ? በስመ ኣብ ኢልካ ንግድ ገጽካ ማዕትቦ። ሄይ! ሃብቶም ከኣ ኣይክኢልካሉስ በስማም ኢልካ ገጽካ ማዕትብ እቦ ኢልካኒ። ቀዲምካ ንስኻ ገጽካ ማዕትብ። ዋዕ። ወ። ተዓሊለና ቅዱስ፣ ኣንታ እንታይ ወሪድካ? ኣንታ ኣውዓሎም፣ እንታይ ኢኻ ነገር ትደሊ ዘለኻ? ኣነ ነገር ኣይደልን እየ። ኣውዓሎም ግን ነገር እንድሕር ደልያ ትፈልጡኒ ኢኹም። ንጫቑት ባዕላ የገድፋላ። ከምኡ እንተ ዘይትኸውን ዶ ደኣ ኣብ 6 ዓመትካ ክልተ ኣንስቲ ፈቲሕካ ማምን ኮንካ ምተረፍካ? ንስኻ ኾንካ ሓወይ። ወ። ኣብ ሓዊ ተጠበስ ከማኻ ዝኣመሰለ ሓዊ ብለይን። እሞ ኺድ፣ ኪድ ቤተ መንግስቲ ኸድካ፣ እዚ ሰብዚ ሓወይ ኣይኮነን ኢልካ ሽመይ ኣፍቅኮ። ግና ዓንዴል ክጥዕመካሲ ሎም ሓውካ፣ ጽባሕ ከኣ ሓውካ እየ። ድምሱስ ዘይውርዙይ፣ ነዚ ኸኣ ሓዊ ኣለኒ ኢለ ሒዘዮ ምምጻእ ይገድድ። ወይለይ፣ ከመይ ዝኣመሰልዎ ጽጋብ እዩ እዚ? ወይ ረቢ፣ ኣንታ ነገር ተደልየስ ንጫቑት ብዕራ እየ ዘጥብኣላ ኢልካ ዘረባ ኣሎ። ወላ፣ ወላ፣ ተሰሚዓ ኣይትበል። መንኮር እየ፣ ወላ መንኮር። ኣብቲ ጀርጂን ኮይና ዝፋጠየት ጎንበል። ኣብቲ ጀርጂን ኮይና ዝፋጠየት። ኣቲ እንታይ ዝብል ዘሎ ዛዕባ ሰብ ዓለገ? ኣንታ ገለ ነጊረካ እንዴ? ደይ በዓል ዝነዝሖ ወረ እዮም ጓስቲ ዓድና ደርፈው ደለዉ። ኣብቲ ጀርጂን ኮይና ዝፋጠየት ጎንበል ዝደለየት። ውይ፣ ውይ፣ ኣነስ ክሓስብ። ኣነ ጊላ ኣነ ዶ? ጊላ እዩ። ወይ፣ ደሸ ጣኑ ትወ እዩ። ኣብቲ ጀርጂን ኮይና ዝፋጠየት ጎንበል ዝደለየት። እንታይ ክትብል ጸኒሕካ ኣታ? ለበል። እንታይ ኢልካ ኣታ? እንታይ ዲኻ ሰሚዕካ መጺኻ? ክንዲ ሸና ኣብዚኣ ገጽካ ከይትቐርብ ባዕለይ ኣለኹ። እንታይ ክትብል ጸኒሕካ? ድገማ፣ እንታይ ክትብላ ጸኒሕካ? ውይ! ድገማ፣ እንታይ ክትብላ ጸኒሕካ ኣታ? ኣታ መይቱ። ወይ! ወይ! በሉ ስድራ፣ ብፍላይ ከኣ ክብሪ ሓፍተይ፣ ዝፈሰሰ ማይ ኣይሕፈስን እዩ ይብሉ ኣቦታት ክምስሉ ከለዉ፣ ንኹላህና ዘሰንበደ፣ ንኹላህና መዓንጣ ከብድና ዝቐርጸና ኣጋጣሚ እዩ ገጢሙ። እዚ ኸኣ እግዚኣብሔር ዝሓሰቦ ኮይኑ እምበር፣ ሰብ እንታይ ሓይሊ ሃልይዎ? ሕጂ ድማ ፍቓድካ ኮይኑ ናባኻ ንዝገሸ ውላድና ኪዳነ ብየማን ኣቑምካ ምስ ጻድቃናት ጸንብረልና። ንዓና ኸኣ መኸተምቲ ሓዘንና ጌርካ፣ ከምቲ ንእዮብ ዝደበስካዮ ደብሰና እንዳበልካ ጸሎት ምግባር እዩ ንጎይታ ዘሐጉሶ እምበር፣ ምስ ገበታ ንብዓት ዓይንኻ ተኾርሚኻ ኮፍ ምባል ንጎይታ ኣየራህርሆን እዩ። ስለዚ ሓዘን ይኣክል። ነገር ንቡር ኮይኑና፣ ደሓር ከኣ ትጠፋፍኡ ኣሰንቢዱናን ኣጸሊሉናን እምበር፣ ደይ ከም ዝበልኩሞ እዩ። ሓዘን ደኣ ደይ መሊሱ እዩ ሓዘን ዝውስኽ። እወ ሓቅኺ። ኣሽንኳይ ዶ ንስኺ ዒፍ እንጭሕ ኢልኪ ዝወለድክዮ ቆልዓሲ፣ እቲ ነገር ምስ ተሰምዐ፣ ኣይ ምሉእ ወረዳናን ድዩ ቀጥቂጡ። እዚ ኸኣ ዘይንሓስቦ ኮይንና እምበር፣ ወዲ ኣዳም ፍጥር ክብል መዓስ ይመውት፣ ኣበይ ይመውት፣ ኣበይ ይቕበር፣ ኣብ ማህጸን ኣዲኡ ኣብ 40 መዓልቲ ከሎ እዩ ኩሉ እቲ ትዕድልቱ ዝብየነሉ። ኪዳነ ኸኣ እሳ ኮይና ጽሑፍቱ። ፍረዝጊ፣ ናበይ ደኣ ደልዩ ሓውኻ? ሰዓቦ እስኪ። ደሓን፣ ኣነ ባዕለይ ክኸድ እየ። ኣቦይ ቡን ዶ ክንገብር? እሺ ተወልደን ደግለልን ክንመጽእ ኢና ኢሎም ስለ ዘለዉስ ንስሓ። ንጽህቲ፣ ኣምላኽ ርኸቦ ንዝበለካ ፈተነ ካብ ብጸጋ ምቕባሉ ዘዋጽእ የለን። እስከ ክሓተኪ፣ ንኽልተ ወርሒ ምሉእ ኣብዚኣ ተጨቢጥኪ፣ እንትርፎ ነብስኽን ገጽክን ምድዋን እንታይ ፋይዳ ኢኺ ረኺብክሉ? ወረ ናታስ ደለ ምኾነ። እንታይ ዝገበረት ቆልዓ ኣብዚ ምሳኺ ተደኒሳ ተኾርምያ ትውዕል ዘላ? ዓይኒ ዓይንኺ እናረኣየት ዘይምስሉ መሲላ። ቁሩብ ቁሩብ እኳ ንዓይ ትሓዝንላ። ድርብ ሞት እንዲ ኮይኑና እምበር፣ እወ ሓቅኻትኩም። ከምቶም እንዳ ገብረ ኣምላኽ ንኺዳነ ወዶም ዝርንዝሕ እንዳነብዑ ሓመድ ኣዳም ኣልቢሶም ዝቐበጽዎ፣ ኣነ ኸኣ ንኽንዲ ሽሕ ወደይ ከምኣቶም ዝርንዝሕ እንዳነባዕኩ ሓመድ ኣዳም እንተዘልብሶ ምቐበጽኩ። ኣነ ግን ካብ ክልቲኡ ሓደ ስኢነ ዘርሞ ዘርሞ ኮይነ ምትራፈይ እዩ ዘጨንቐኒ ዘሎ። ገለ ከጨና። ኣበይ ክርከብ ኢልክዮ? ክንዲ ሽሕ ደሃዩ ንኣዳም ገረሞ ኮይኑ ንኹሉ ከም ዕንቁ ተሸሪብዎ ዘሎ። ናቱ እዚኣ ኣተወ ከይተባህለ ከም ዕንቁ ምሽራብ እንዲ ደኣ ሕንቅል ሕንቅሊት ዘይኮይኑ ዘማስነና ዘሎ። ኣንቱም ደግለል፣ ገለ ደኣ ኣብቲ በረኻ ቀቲሎም ቀቢሮም ከይኮኑ። ኣንቲ ንጽህቲ፣ ክሳብ እቲ ሬሳ ናይ ወዲ ገብረ ኣምላኽ ካብቲ ዝወደቖ ዝለዓል ኣዲኡ ትደፋእ፣ ህይወት ሓወይ ባዕለይ ብኢደይ ኣሕሊፈ እናበለ ብብኽያት ልልው እናበለ ነዛ ዝገብራ ክጨንቆ ከሎ ብዓይነይ እዕዘቦ ነይረ። ለዋህ እንድዩ። ሬሳ ኪዳነ ካብቲ ዝወደቖ ተላዒሉ ንዓዲ ምስ ኣምርሐ ግን ናበይ ተሰዊሩ እንድዒ። ዓዲ ምሉእ ኣጣይቕና ኸኣ ካብኣ ንደሓር ርእየዮ ዝብል ሰብ ተሳኢኑ። እሞ ሽዑ ደኣ ምስቲ ዕግርግር ገለ ካብ መቕርብ እንዳ ገብረ ኣምላኽ ወይ ደቂ ገብረ ኣምላኽ ካብ ሰቡ ትርፍ ኣቢሎም ቀቲሎም ቀቢሮሞ ከይኮኑ። ኣንቲ ንጽህቲ፣ እንታይ ኾንኪ ኢኺ እግዚኣብሔር ዘይፈትዎ ሓሳብ ትሓስቢ? እቶም ከምዚ ደኣ ገይሮሞ ከይኮኑ ኢልኪ ትጥርጥርዮም ዘለኺ ሰባት፣ እንድዒ ደኣ ብድሕሪ ሕጂ ትገብርዎ እምበር፣ ሽዑሲ ምስቲ ዝነበሮም ስንባደ ከምኡ ይሓስቡን ይፍጽሙን ኢልካ ምዝራብ ዘይከውን ነውሪ እዩ። ኣንቱም ኣቦ ቀሺ፣ ንኽልተ ወርሒ ዝኣክል ደኣ እሞ ኣበይ ተሸሪቡ ክብል እዩ? ወድኺ ቀቲልና ቀቢርናዮ ኢና። መቓብር ወድኺ ከኣ እናሃልኩሞ ሬሳ ወድኺ ውሰድ እንተኢሎምኒ እንታይ ዶ ክብል እየ? ዘይንኽንዲ ሽሕ ወደይ ከምቲ ንቡር ምስ ዓደይ ቀቢረ እየ ዘፍ ዝብል። ክንዲ ሽሕ ኣቤሎ ብጀካ እቲ ሰማይን ምድርን ዝፈጠረ ኣምላኽ ካልእ ሰብ ዝፈልጥ ስለ ዘየለ፣ ክሳብ ዝኾነ ዝኸውን ከኣ ጽቡቕ እናሓሰብኪ፣ ቅዱስ ገብርኤል በኽናፉ ከጽልለልክን ክሕልወልክን ተማህለሊ። ኣብ ምንታይ ከ ክኣቱ? እወ ኣነ ወደይ፣ እንታይ ዝበለ ጸበባ ይኾን ረኺብካ ዝኸውን? ክንዲ ሽሕ ሰብ ክትኮነለይ ክንዲ ሽሕ ኢለካሲ፣ ክንዲ ሓደ ሰብ ምዃን ስኢንካስ ተሸሪብካ። እዋይ ተካል ህይወት! ትም እስከ በሊ ኣንቲ ሰበይቲ፣ እንተ ንሞቱ እንተ ንህየቱ እዝንና ክሳብ ትሰምዕ ከም ዝሃበና ንግዜ ምጽባይ ጥራይ እዩ ዘለና። ንጽህቲ! ኣንታ ኣበይ ናይ መሽጎራጉሪ ተሓቢእና ዘሎ እንታ? ኣብ ልዕሊ መሬት ተልዩሲ ደልየ ይስእኖ። ሻዓ እንድያ። ሻዓ እኮ እያ ኣብታ ኪዳነ ዝወደቐላ ርኢኻ ደው ኢሉ ከሎ በሊሕ ፋሽ ጌርካ ርኢኻ ክሳዱ ጉንድብ ምባሉ ነይራ። መን ክገብረታ? በዓል ንስኻ? ካብ ኣብ ልዕሊ ሬሳ ኪዳነ ወደይ ወደይ እናልካ ትቑዝምን ክትበክን ትውዕል፣ እዚ ክትብሎ ዝጸናሕካ ክትፍጽሞ እዩ ዝግባኣካ ነይሩ። ኣንታ መን እሞ ነጊርና? ደይ ደሓር እዮም ሬሳ ዓዲ ምስ ኣተወ ኣማውቱ ዝነገሩና። ዝሰማዕካ ከኣ ትፍጽሞ። እያ። ሽዑስ ወደይ እናሓዘንና እኳ ኣይኮንናን። ይትረፍ ክንገብሮ። ደሓን ከመይ ከም ዝፍጸም ባዕለይ ከርእየካ እየ። ኣንታ ቆልዓ፣ ንስኻ እውን ሰብ ክትቀትል ክትብል ንዓኻ ከይልክሙኻ። ደሓን ሽዑ ሓዲኡ ትሰምዖ። የሳልጠልካ እምበሪ ኣብ ዓለምሲ ይውዕላኒ። ሓሳብካ ግን ኣይግድን። ደሓን ንኹሉ ነገር ኣብ ትሕቲ ኣምላኽ ብትዕግስቲ እንተ ደኣ ሒዝናዮ፣ መኸተምታ ክንገብረሉ ኢና። ድሮ እኳ ገብረ ኣምላኽ እቲ ምምልላስናን ምልማናን ከቢድዎስ፣ ካብቲ ቅድሚ ወርሒ ዝሓስቦን ዝዛረቦን ዝነበረ ቁሩብ ሰኸኽ ዝበለ እዩ ዝመስል ዘሎ። ንዓና ግን ፈታኒት እዋን እያ ኮይናትና ዘላ። እንታይ እሞ ሰመረ፣ ፈተና እኮ ንወዲ ሰብ የብልሖ እምበር ኣየጉድሞን እዩ። ከምዛ ደግለን ዝብላ ዘለኻ፣ ከምታ ዝጀመርናያ ጥርዛ ከነብጽሓ ኣለና። ኣንታ ክፍኣት ክፍሕሱን ዝውዕሉን ዝሓድሩን ዘለዉ፣ ተሃለያ ወዓሎምን ኣሕፈሮምን ደኣ እምበር፣ ክልቲኦም ወለዲ ደኣኒ ኣምላኽ እዩ ኣዚዙኒ እምበር ሰብ እንታይ ሓይሊ ኣለዎ እዮም ዝብሉ ዘለዉ። እቲ ኣሕፈሮም እኳ ክንዲ ሻሕ ክሕባኣላ ይኽእል ኢሉ ዝጠርጠራ ዓድን በረኻን ዝተረፎ የብሉን፣ ኩላ ተሓሲስዋ። ናይ ውሽጢ ዓድናን በረኻናን እሞ ግደፍዎ፣ ኣብ እንዳ ኣኮታቱ ተሓቢኡ ምእንታን ከይህሉ ኢሉ ለይትን መዓልትን ክጸናጸን ኮለል እዩ ዝብል ዘሎ። እሽ፣ ረኺቡ እሞ እንታይ ክገብሮ? እንታይ ማለትካ ቀሺ? ዘረባ ጸሊእና ክነህድእ ኢና ደሊና እምበር፣ ቁመታ ክንዲ መውረድ በለስ ትኸውን ኣውሊዕ፣ ካበይ ከም ዝመጸት ዘይትፍለጥ፣ ኣብ ጫፋ በላሕ ፋስ ሰኺዑ ንክንዲ ሽሕ ክደሊ ለይትን መዓልትን ኮለል እንድዩ ዝብል ዘሎ። ብዛዕባ ክንዲ ሽሕ ዓድና እንታይ ድዮም ዝብሉ ዘሎ መስለኩም? ንበረኻ ናብቶም ደቂ ባሕሪ ኣሕዋትና ከይዱ ተጸንቢሩ ኣሎ እዮም ዝብሉ ዘለዉ። ዘረባ ደምጺኻ፣ በረኸ እንታይ ኢሉ ተላቢኒ መስለኩም? ክንዲ ሽሕሲ ነቶም ዝተረፉ ደቂ ገብረ ኣምላኽ ክልክም ደልዩስ ኣስመራ ከይዱ ኮማንድስ ተኸቲቡ ኣሎ እሞ ከይድካ ነቶም ዝተረፉ ደቂ ገብረ ኣምላኽሲ ኣጠንቅቆም ይብለኒ። ኮማንድስ ከም ተኸትበ ደኣ ብዓይንኻ ዲኻ ርኢኻዮ? ተልኮስ ኣይፋሉ፣ ከምኡ እባ ክብሉ ሰሚዐ ይብለኒ። ኣይ ቀሺ፣ ካብ በርሀ ከምዚ ዝበለ ወካሰ ረኺብካ ደኣ ኣየኹርዒካን ድዩ? መን ኢኻ? ኣነ ኣሕፈሮም እየ ረዘነት። ደሓን ዲኻ ደኣ ኣሕፈሮም? ደሓን እየ። ደግለል ኣሎ ዶ? ኣያኻ ደኣ ክሳዕ ሕጂ ገዝኡ ዘይኣተወ? ዶ? እወ። ጽባሕ ከ ዓዲ ህሉ ዶ ኸውን? እንድዒ፣ ፈለጥኩን። በሊ ብሩኽ ለይቲ። ዘይምኣተኻ ደኣ ገዛ? ደሓን ተሃዊኸ እየ። ግድን እንድሕር ደሊኻዮ፣ ምናልባት እንዳ ኣያኻ ሰመረ ከይህሉ ብኡ ኣቢልካ ዘይትሓልፍ። ደሓን፣ ሓዲኡ ክገብር እየ። በየናይ ኣቢሉ ደኣ ናብዚ ደንበ ኣትዩ? ኣንታ እዚ ሰብ እኳ ገለ ጸገም ከምጸልና እዩ። በየናይ ኣትዩ በየናይ ወጺኡ ክበሃል? ኣብዚ ከም ዘለና ጠርጢሩ ዶ ደኣ ኮይኑ ምሸት ምድሪ መጺእና? እንታይ ፈሊጠሉ ኢልካኒ ኢኻ? ሕጂ ግን እቲ ግዜ እውን ይኸይድ ስለ ዘሎ ናብ ቁም ነገርና ንእቶ። ብጥሪኣ ኣውዓሎምን ኣሕፈሮምን እንታይ እዮም ዝብሉ ዘለዉ? ደም ሓውና ብደም ክንከሓሶ ኢና ትብል ቋንቋ ኣብዛ መልሓሶም እያ ተንጠልጢላ ዘላ። ንሳቶም እኳ ከምኡ ሓሲቦም እዮም። ክልቲኦም ፈቐዶ ዓድታትን በረኻታትን ኮለል ክብሉ ጸሓይ ዓሪባ ትበርቆም ዘላ። ንክንዲ ሽሕ እኳ ክንደየናይ ከይረኽቡ፣ ግን ንዕኡ ስኢኖም ምስ ቀበጽዎ፣ ካልእ ሓደጋ ከይልክሙሲ ገለ መኸተምታ ንግበረሉ። እወ፣ ነገር ግዜ ሂብካ እንተጎሲስካዮ ካልእ መዘዝ ስሒቡ ስለ ዝጋርምጥ፣ ሃየ ንጓየ። ብልዑ፣ ብልዑ። መንግስቲ ኸ ምንታይ በጺሕና በል? ስላሕ፣ ኣበይ ዘሎ መንግስቲ እዩ? ኣብ ኣስመራ ዘሎ መንግስቲ እምበር። ይትረፍ ካብ ከተማ ምሕድግ ዝበለት ገጠርሲ፣ ነታ ንሶም ዝነብርዋ ከተማ እኳ ከመሓድርዋ ዘይከኣሉ። ኣነሲ ገለ ንዝቐታሊ ወድና ዝኾነ ኣብ ምድላይን ኣብ ምትሓዝን ተተሓጋገዙና ኢለ። ኦይ፣ ንርእሶም መሬት እሾኽ ተዘሪኣቶም፣ ካብታ ከተማ ምሕድግ ንዝበለት ገጠር ብኽንደይ ኮለኛ፣ ብኽንደይ ከራርማታ እናኸዱሲ፣ ንቐታሊ ወደይ ከናድዩ ኢሎምሲ በረኻ ክወጹ? እዚ እሞ ዘይሕሰብ እዩ። ምዃን ሓቅኻ ኢኻ። እቲ ድሌት እዩ ዘዛርበኒ ዘሎ እምበር፣ ብዓይነይሲ ይርእዮ እንድየ ዘለኹ። ምስዞም ኮማንዲስ ተኸቲቡ ኣሎ ተባሂሉ ተወርዩ። ኣብኡ ከይደ ሓቲተ። ጸኒሖም ምስዞም ደቂ ባሕሪ እዩ ዘሎ ተባሂሉ። ኣብኡ እውን የለን። ኣብ ኣዲስ ኣበባ ተራእዩ ምስ ተባህለ፣ ምስቶም ኣብኡ ዘለዉ ዓጽመ ስጋይ በጃኹም እስከ ኣናድዩለይ ኢለ ሓቢረ። ኣብኡ እውን ተቐቢጹ። ኣብ ምንታይ ደኣ ተሸሪቡ ክበሃል እዩ? ኣነስ እንታይ ጠርጥር መስለካ ተኽለኣብ? እዚ ቆልዓ ብቕትለት ናይ ኪዳነ ወደይ ተዳሂሉ ሰንቢዱ ነስመራ ከይዱ ኣሎ። ኣስመራ ስለ ዘይፈልጣ ኸኣ ኣብኡ ፈዘዝ መዘዝ ክብል ምስዞም ብስልኪ እናተሓንቁ፣ ብጥይት እናተረሸኑ ዝድርበዩ ዘለዉ መንእሰያት ምስኦም ተደርብዩ ኣሎ እየ ዝብል ኣነ። ከምዚ ትብሎ ዘለኻ ክኸውን ይኽእል እዩ። ናልካ እንዶ ክልቲኦም ደቂ ዘርኣይ ንንግደት ዝኸውን ጨው በርበረ ክሽምቱ ኢሎም ነስመራ እትው ምስ በሉ፣ ሃንደበት እታ ቶክቶክ ስለ ዝጀመረት፣ ንክልቲኦም ኣሕዋት ብስልኪ ሓኒቖም ደርብዮሞ። ነዚ ለካምየይ ዝኾነ ውላድ ደኣ ዘይረኽብዎ። ንግሆ ንግሆ ኣስመራ እናወዓለ እኮ እዩ ዝመጽእ። ሕማቕ ኣይትዛረብ። ኣብ ርእሲ ዘለካ ጓሂ ኸኣ ደይ ጓሂኻ ትውስኽ። ነዚ ለካምየይ ዝኾነ ሰይጣን ውላድ ተቐቲሉለሲ ክጉሂ? ተደቢረ እምበር ከበሮ ሓምሓመ ይሃርም። ዋእ፣ እዝጊሄር ዘይፈትዎ ዘረባስ ከይትዛረቡ። ኣምላኽ ዝፈትዎ ዘረባ እባ እዛረብ ኣለኹ። ሕጂ ኸበይ ኣሎ ንሱ? ኣብ ማእከል ዓዲ ሸፊቱ ኮለል ክብል ይውዕል ኣሎ ኢሎሞ። በሊ ከምዚ ክብለኪ ዝጸናሕኩ፣ እዞም ሰይጣውንቲ ዝገብርዎ ስለ ዘይፍለጥ ኩልና ምጥንቃቕ ከድልየና እዩ። ድሕሪ ሕጂ ኸኣ እግረይ ናብዛ ጀርዲን ገጻ ተንከስ ኢላ ከይትኸይድ ባዕለይ ኣለኹ። ንዓይን ንግደይን እኳ ኮፍ ኢለን ዝሸና እየን ኢሎም ንዒቖም ክገድፉና እዮም። ኩሉ ተጻብኦኦምን ቆላሕታኦምን ናባኹምን ናብ ወልዳይ ወደይን ስለ ዝገብሩ ግን ንስኻትኩም ደኣ ጥንቅቕ በሉ። ብፍላይ ወልዳይ ወደይ ጥንቅቕ። ኣንቲ ንጽህቲ፣ እቲ ቅዱስ ገብርኤል ደኣ ኢዱ ኣንቢሩ የጽልለና እምበር፣ ክፉእካ ሓሲቡ ብቓጻ ከጥፍኣካ ካብ ዝደሊ ጸላኢ ክሳብ ክንደይ መዓት ኢኻ ተጠንቂቕካ ክትጸንሖ? እሱ ደኣ ብሓቂ ኸውን። እንተኾነ ግዳስ፣ ክሳብ ዝኾነ ዝኸውንሲ ጸሓይ ዕራርቦ ክውን እንተ ኢሉስ፣ ኣብ ገዛና ስትር ንበል ደኣለይ ዝብል ዘለኹ። ደሓን፣ ደሓን፣ ደሓን። ኣምላክ ይፈልጥ። ኣብ ዝኸድናዮ ግን ምጥንቃቕ ከድልየና እዩ። ኣብ ምንታይ ከ ክንኣቱ? ዘበን ገበል ዝሃበካ ተቐበል እንድዩ። እንሀልኩም ትእውሽ ኣሕፈሮም። ትማሊ ንግደይ ጓለይ ኣብ መንገዲ ረኺበ፣ ንሓውኺ ብፋስ ክሳዱ ቆራሪጸ ኣብ ጉድጓድ መፍለስ ቀቢረዮ እየ እሞ፣ ምስ ኣዴኺ መንጠሊና ተኸዲንክን ኤይ ኤይ እንዳበልክን ጸጉርኽን ንጸያ ኢልዋ። ኣይ ዘይንወልዳይሲ ነገሩ ደልይዎ ከምዛ ጽላሎት እንዳኣሉ ኣሰር ኣሰሩ ዝስዕብ ዘሎ። ኣሃ። ዳሕራይ ከኣ ዘርእና ውሒዱ። እንታይ መጺና ኢና ንውሕድ? ጫሕጫሕ ዝብሉ ጓብዝ ደቂ ብርሃጼን፣ ደቂ ለታይ፣ ደቂ ጽዮን ኣሕዋትኩም ከ ናበይ ምስ ከዱ እዮም? እወ ንሱስ ሓቅኺ። እንተኾነ ግዳ ደቂ ሓፍትኻ ማዕረ እቶም ደቂ ሓውካ ደም ኣይውጥጦምን ኢለ እምበር። ጅርና ደኣ መዓስ ውሒዱ? ኤሄ፣ ከምኡ ኣይትበሉ ህብትዝጊ። ንሳቶም ደይኮኑን ከምዚ ዝኣመሰለ ጸገም ተረኺቡ ምስ ተባህለ፣ ሸዓ ንሸዓ ከም ወራዶ መርዓ ግምጥል ኢሎም ናብዛ ዓዲ ዝፈሰሱ ግዲ። ተመሊሶም ከኣ መሊሱ እቲ ነገር ከይከርር፣ እቲ ነገር ከይብእስ ኢሎም ኣብ ተስካር ኪዳነ ክልተ ስቡሓት ከብቲ፣ ክልተ ኩንታል ዳጉሻ፣ ክልተ ኩንታል ጣፍ ናብ እንዳ ገብረ ኣምላኽ ዘብጽሑ ግዲ። ሓቅኺ። ቀደሙሲ ንዓኣቶም ሳላ ዝረኣዩን ጽቡቕ ከኣ ስለ ዝገበሩን ኢና ተሓፊርናን ተኸቢርናን ንኸይድ ዘለና እምበር፣ ቀደም እንዶ ብማይ ቤቶም መጺኦም ብዘይ ኣሰር መጥፍኡና ነይሮም። እንታይ ደኣ እሞ ትብሉ ኣለኹም? ጅርናስ መሊሱ ደኣ ኣብዝሓዮ፣ ክንደይ እኳ። እሞ እዛ መሬት መስያ ዘላ ንከይድ። እታ ሰበይቲ ከኣ ጠፊኦም ኢላ ቅልውልውልው ትብል ትህሉ እያ። ሕራይ ንዕበሉ ኪዱ እሞ ናብቶም ኣሕዋተይ ከይደ ገለ ብዛዕባ ክንድሽሕ ደሃይ ወይ ኣሰር ተተረኺቡ ከጣልል እየ። ንስኹም ከኣ ኣብቲ ዝክር እንዳ ተኽለሃይማኖት ነቶም ዓበይቲ ዓድን ኣቕሽሽትን ስለ ትረኽብዎምሲ ብዛዕባ እቲ ዕርቂ ምስ እንዳ ገብረ ኣምላኽ ኣብ ምንታይ ከም ዝበጽሐ ኣጣይቑኒ ኢኹም። ወረ ንደግለል እውን ቀትሪ ረኺበዮ ነይረ። ንኹላትና ክጥዕመናስ ኣብታ እንዳ ተኽለሃይማኖት ንራኸብ ኢሉኒ ኣሎ። ጽቡቕ። ንዑ በሉ ኪዱ። ሕራይ በሉ፣ ደሓን ሕደሩ እስኪ። ሰላም ለይቲ፣ ደሓን ሕደራ። ኣቲ ንጽህቲ፣ እንታይ ደኣ ገልጠምጠም ዝብል ዘሎ? ዋ፣ ትዝጊ፣ ንዑ እስከ ገዛ ኣትኹም ጽንሕ በሉ። ወይ ኣታ ሓወይ፣ ሕጂ ገዛ ከድኩም እንታይ ክትገብሩ ኢኹም ምሳና ዘይትሓድሩ? ስቕ በሊ፣ ብጽላሎት ፈሪሀስ ካብ ገዛይ ተፈልየ ክሓድር፣ መሊሰ መንዓቕየ ይገብር። ኪዳ ደኣ እስኻትክን ገዛኽን እተዋ፣ ማዕጾኽን ርግጥግጥ ኣቢልክን ደቅሳ። ንዓናይ ወልዳይ ወደይ። ዋይ፣ ሕራይ በሉ ጥንቅቕ ኢልኩም ኪዱ እስኪ። ኣቲ ቆልዓ፣ ዝሓቦይስ። መን ኢኻ ኣታ? ኣነ ሰመረ እየ። ህብትዝጊ ዲኻ? እወ፣ ኣነ። ኣበይ ደኣ ኣምሲኹም ክሳብ ሕጂ ገዛ ዘይኣተኹም? ኣብዚ እንዳ ተኸስተ ሓወይ ምስ ኣምሰና ኢና። ኣበይ ደኣ ኣምሲኻ ኢኻ ንስኻኸ? ኣነስ ምስ ቀሺ ተወልደን እና ወልኼርን ኣብዛ እንዳ ደግለል ኢና ኣምሲና። ዶ? ወይ ፍሽለት። እምበኣር እዛ መሸላጥ ሰይቲ ደግለል ከኣ ሰብኣይ ኣብ ገዛ እንከሎ የለን ኢላትኒ። ክቡራት ሊቃውንትን ዓበይቲ ዓድን፣ ክቡራት ሽማግለታትን፣ ከምዚ ቅድም ኣቢልኩም ክትብልዎ ዝጸናሕኩም፣ ሞት ከቢድ እዩ። ብፍላይ ከኣ ብኢድ ሰብ ክትጠፍእ ከለኻ ናይ ሞት ሞት እዩ። እንተኾነ ግን፣ ክቡራት ሊቃውንቲ፣ ከምቲ ኣቦታትናን እናሓጎታትናን ሰብ ክዓርቁ፣ ደም ከንቅጹ ኢሎም ዝኽተልዎ ዝነበሩ ወግዒ ተኸቲልኩም ናባና ካብ ትመላለሱ እውን ውሕድ መዓልቲ ኣይኮነን። ሕጂ ግን ምእንቲ ርግእ ኢልና፣ ህድእ ኢልና ክንመያየጥሲ፣ ኣቐድም ኣቢልኩም ደኣ ኮፍ በሉ። ደው ተበልና፣ እዚ ኣብ ማእከል ገዛና ዘለና። ገብረኣምላኽ፣ ግሩም ዘረባ እንዲኻ ክትዛረብ ጸኒሕካ። ናህና ምምልላስ፣ ናህና ኣብዚ ገዛ፣ ክቡር ገዛ ደው ምባል የኽብረና እምበር ኣየሕስረናን እዩ። ምኽንያቱ ናህና ምምልላስን ናህና ደው ምባልን ዘይንሰላም ዕርቂ፣ ንምንቃጽ ደምን እዩ። ሓንቲ ካባኹም ንደልያ ክቡራት ስድራ ቤት፣ ዝበልኩምና ክንፍጽም፣ ዝበልኩምና ክንክሕስ ተዳሊና ኣለና እሞ፣ ብታቦት ዓድና ቃልና ክትሰምዑ ንልምን ኣለና። ዝኸበርኩም ስድራ፣ ወጽዓ ኣይረኸብኩምን ክበሃል ኣይክእልን። ከቢድ ወጽዓ ኢኹም ረኺብኩም። ዕድል ኮይኑ፣ እቲ ዓዲ ምልእቲ ትብህጎን ትፈትዎን ዝነበረ ኪዳነ፣ መርዕኡን ደርዕኡን ርእያ ባጽሕ ክፈርየላ እዩ ነይሩ ትምኒታ። እቲ ምንታይሲ፣ ኪዳነ ንገብረኣምላኽን ክብራን ናይ ለይቲ ውላዶም እኳ እንተኾነ፣ ንቤት ተርሖ እዛ ዓዲ ግን ናይ ቀትሪ ውላዱ እዩ። ወላሂ። ሕጂ ኸኣ ከምኡ ስለ ዝኾነ፣ ቀታሊ ወድና፣ ተቐታሊ ወድና ብምባል ምልእቲ ዓዲ መዓንጣ ከብዳ ሕምስ ኢሉ ዘሎ እሞ፣ ሃየ ፍርድኹም ሂብኩም ኣቕስንዋ። እወ፣ እቲ ዝበሃል እኳ ኩሉ እዞም ሊቃውንትን ዓበይቲ ዓድን ወዲኦሞ እዮም። ምእንታን ከይተዛረብና ከይንወጽእ ግን፣ ደይ ናይ ሸይጣን ነገር እዩ እዚ ክንዛረበሉ ዝጸናሕና ኣጋጢሙ። እምበር ኪዳነን ክንዲ ሽሕን ደኣ ደቂ ሓንቲ ቅርዓት፣ ደቂ ሓደ ሩባ፣ ሓንቲ ሓመድ ልሒሶም እንድዮም ዓብዮም። ካብ ሰቦም ንላዕሊ ከኣ ንሶም ይቀራረቡን ይፋተዉን እንድዮም ነይሮም። ደይ ርጉም ሸይጣን እዩ መንጎኦም ኣትዩ ፋሊስዎም፣ ነዓልቱላህ ዓለይሁ። ስምዑ እንዳ ኣባ፣ ዘረባ ተበዝሐ መጋሕመጥ እዩ። እምበር ትፈልጡ ኢኹም፣ ኣነ ንኪዳነ ኣኩየ። ኣብ ዝተገበረ ቆጸራ ኸኣ ክሳብ ሕጂ ካባኻትኩም ኣይተፈለኹን። ስለዚ ቀታሊ ወድና ኣበይ ኣሎ? ተኽለኣብ፣ እቲ ንዓና ጽንጽዋይ ኮይኑና ዘሎ ንሱ እዩ። ንዕኡ ንምድላይ ከኣ ዘይተረግጸ መሬትን ዘይተበጽሐ ዓድን ከተማን የለን። እንተኾነ ግን ኣይተረኽበን። ንመን ሒዝኩም ደኣ ክንሽምግል እባ ክንዓርቕ እባ ትብሉ ዘለኹም? እዋእ፣ እንሆ እንዶ ምሉእ ስድራ ቤት። እዝስ ጣቋ ዘለዎ ዘረባ ኣይኮነን። ተኽለኣብ፣ እንታይ ማለትካ እዩ? ንሕና እውን እኮ ከምዚ ደግለል ክብሎ ዝጸንሐ፣ ኣብ ምልእቲ እዛ ሃገር ደሊና ከም ዓይኒ መርፍእ ቀቢጽናዮ ኢና። ተደልዩ ብህይወቱ ኣብ ልዕሊ መሬት ካብ ተሳእነ፣ ሬስኡ ረኺብና ኢና ሞይቱ ክንብል ዘይከኣልና እምበር፣ እዚ ቆልዓስ ሞይቱ ዝብል ሓሳብ እዩ ዘለና። ንኽልተ ዝሞቱ ሰባት ከኣ ኣይትዓርቕን ኢኻ። ተተዓርቖም ንዝተረፉ ስድራ ቤት ኢኻ። በሉ ክቡራት ሊቃውንትን ዓበይቲ ዓድን፣ ንዕርቅን ሰላምን ደሊኹም እንዲኹም፣ ብዘይ ምስልቻው ጥላም ሳእንኹም ክሳብ ዝብተኽ ናብ ቤትና ክትመላለሱ ቀኒኹም። ሕጂ ድማ ምእንቲ ብሕት ኢልና ምስ ስድራ ክንመክር መዓልቲ ወስኹና። ግሩም ዘረባ እዩ። እንተኾነ እቲ መዓልቲ ሕጽር ተበልናዮ ጽቡቕ እዩ። ስማዕ እስከ፣ እዚ ሕሱር ኣቦኻሲ ኣብ ማእከል ደንቢኡ ብዛዕባ ዕርቂ ዋዕላ እናተገብረስ ንዓይ ፈልዩኒ ክውዕል? ምስ ሓሳባቱ እንዲኻ ዘይትቃዶ ኾንካ። ሕሱር እባ ኮይኑ። ሕሱር እወ ሕሱር። ወይለ። ደሓን ግን፣ ጽባሕ ጊሓት ብዘይ ሓውን ዓጽመ ስጋን ዝርከብ ክብረት ተደኣ ሃልዩ፣ ሓቢርና ንርእዮ። ኣብኡ ይብጽሐካ እያ። እወ። ንሓደ ካብ ደቂ ሓው እንተኸሰ ደሙ ዛሬ በጥ ምስ ኣበልኮ፣ ግርም። ነገሮም ብትን ክትብል። ግርም። ኣብ ጎንኻ ኣለኹ ሕፈሮም ወዲ። እወ። ደምና ብደም ደኣ እዩ ክከሓስ ዘለዎ እምበሪ፣ ከምዚ ኣቦኻ ድሓስቦ ዘሎ ብገንዘብ፣ ብገንዘብ ጋር ነብሲ ጥራሽ ክኸውን የብሉን። እንታይ ኢልካ? እወ። ጋር ብገንዘብ? እወ። ከምኡ ሓስብ ከም ዘሎ ደኣ መን ነገረካ? ነዚ ደኣ እንታይ ሕቶ ደሊኻሉ? ሃብቶም ወስላኽ ድየ ኣለካ? ንዓይ እንተዘይኣሚንካ ከድካ ንዑ ሕተቶ። ደሓን። ሱሲ ምሳይ ተባቲኹ ይነግረኒ። ደሓን። እንታይ ዲኻ ትገብር መስለካ? ኬድካ ኣያ ከመዓልካ በሎ እሞ፣ መስገን ፈጣሪ ገዲፉ፣ እተን ዝነበራ ዘረባ እርይ ቁጽር ኣቢሉ፣ ዝርዝር ኣቢሉ ክነግረካ እዩ። ሽዑ ንሱ መዕቆሪ ከም ዘይብሉ፣ ንዓይ ከኣ ሓቀኛ ምዃነይ ትኣምነኒ። ደሓን፣ ደሓን ኣያ። ኪዳ ደሓን ሕደር። ደሓን። ኣብ ልብኻ ግበሮ። ተኽለኣብ፣ ኣብ መንጎና እኮ ዘተሓራርቕ የብልናን። መንቀጺ ደምና ክንድዚ እዩ ንብሎም። እንተተዋሕጠሎም ጸበቐ፣ እንተዘይተዋሕጠሎም ከኣ ኣብ ኣፎም ጸንሓና። ስምዕኒ ንስኺኸ፣ ሓሳብ ክብስሲ፣ ደም ወድኺ ዋጋ ዕዳጋ ዝግበረሉ ዘሎ። ኣነ እሞ እንታይ ክብል እየ? እቲ ዝበሃል ትብሊ። ኣንታያ፣ ብዓቢኡ እንዶ ግዳ ኪዳነ ወደይ ዓዲ ኩልና ከይዱስ ቀቢጸዮስ እንዴ? ሕጂ ኸኣ ቅብጸተይ ከይኣክልሲ ብዛዕባ ካሕሳ ኪዳነ ወደይ ክንድዚ እባ ክንድዚ እንዳበልኩ ልሳነይ ክኸፍት? በል ኣፈይ ኣፍላም ትግበራ ከይዛረብ። ኣፍና ዲነይ እግርኽን ባማይ ክዕብ ኣብል ኣለኹ ዝሕለክን። ኣዲንካ ኣርኪብክን። ኣንቲ ናዲን፣ ወረ ቤተ ከይዱ እዩ ድሃይ ዝርከቦ? እንታይ መፈሊጠ? ወይ ኣነ ሓወይ፣ ልክም እባ ኣቢለካ። ከም ቀደመይ መልሓሰይ ኣኪበ ከይደ ነይረ ተትኸውን፣ ኣብዚ ኩሉ ጸገም ኣይምተበጽሐን። ኣንቲ ናዲነይ፣ ከምኡ ቢልክን እንዶ እቲ ሓጢኣት ኣቤትና ትስከምኦ? ክስከሞ እየ እምበር ሓጢኣተይ እንድዩ። ምስ በዓል ጊላያ ላኻይለ ተደይስሕቕን ተዘይመላለስን እኮ ኣብዚ ኩሉ ፈተነ ዝኣቱ ሰብ ኣይምተረኽበን። ሰራብ ዝኾነ ሰብ እባ ንኹሉ መጋርያ የእትይዎ። ዋይ ኣዲነይ ንዓይናይ በላ ፀሓይ መሪራ። እዋይ! 100,000 ኢልካ ዘረባ ኣሎ። ኣታ፣ ኣታ ረኣይዎ እባ እዚ ግዜ ኣበየናይ ዓለም እዩ ተራእዩ? እዋይ! እብትዝጊ፣ እንቋዕ ደኣ ኣንፈት ረኸብና እምበር፣ ገንዘብ ደኣ ተዋህላላይ እንድዩ። ኣንታ ደግለል፣ እዚ ዝበሃል ዘሎ ገንዘብ ብዙሕ እምበር ዶ ፈሊጥካዮ ኣለኻ? ኣብዚ ሙሉእ ወረዳና ዘለዋ ጥሪት ደቀቕቲ እግረን በለን ዓበይቲ እግረን ዕዳጋ ኣውሪድካየን እኳ ክንዲ መሰለሱ ከውጽኣ ዘይክእላ። ኣበ ከውጽኣ ደኣ፣ ኣበ ከውጽኣ። እወ ኣነ ተካል፣ እወ ኣነ ርግምቲ። ክንድሸይ ምማትካን ምጥፋእኻን ዘይተርፈካሲ ሲኦል ኣእቲኻለይ ትሄድካ። ሲኦል። እንተኾንክ ትንጽህቲ፣ ውድእ ውድእ እባ ኣይተብልዮ። ደሓር ከኣ ከምዛ ደግለል ዝበላ፣ እንቋዕ ደኣ ንሕና ኣንፈት ረኸብና እምበር፣ ኣብ ቀዳማይ እግሮም 100,000 እንተበሉ እኮ ኣብኡ ክነቕጹ ማለት ኣይኮነን። ናትና ዓገብ ምባል፣ ናይ ሽማግለታት ግደፉ ምባል፣ ኣብ እግሪ ወዲቕካ ምልማን ከኣ እኮ ኣሎ። ኣጆኺ ንጽህቲ፣ ንቅዱስ ገብርኤልን ንዓድናን ጥራይ እመኒ። ደሓር ከኣ እኮ በይንኺ ትኸፍልዮ ካሕሳ ኣይኮነን። እንዳ ገብረ ኣምላኽ ከኣ ይልብሙ ኾኑ። ወላሂ ብሽርኪ ንጽህቲ፣ እንተኾንኪ ኢኺ ዓቕሊ ተጽብቢ። ባዕልና ዓዲ ዓዲ ኸይድና ኣብ ሙሉእ ወረዳና ሓጉዝና ክንብል ኢና። ትርፊ ከማን እንተዘይረኺብና። ወላሂ ገንዘብ ከኣ እንታይ ኣለዎ ተዋህላላይ እንዳኣሉ። ኣወልኬር፣ ኣብ ከምኡ ንበጽሕ ኢና። ክንደይ ገባር ዲና ዘለና ኣብዚ ዓዲ? ልዕሊ 1,000 ገባር ኣለና። ን1,000 ገባር ከኣ 100,000 ክንደይ ክበጽሓና? ኣንታ ደግለል፣ ልዕሊ 1,000 ገባር ምህላውና ጥራይ እባ ኣይትርኤ። እዛ ፈሳዊት ደርሆ ዘይብሉ ንመሬቱ ብመሰለስ ብርባዕ እናሓረሰ ዝናበር ክንደይ ዓዃይ ግዲ እዩ ዘሎ? ዋላ ፈሳዊት ደርሆ ኣይትሃልዎ። ኣብ ከምዚ ጸገም ከኣ ኩሉ ሓቦ ኣሎ። ዓደይ፣ የቐንየለይ። ክብረት ከኣ ሃብኩም። ሕጂ ግን ስኽፍ ኣይበልኩን። ድግድጊተይ ተቐኒተ፣ ፈቖዶ ዓዲ፣ ፈቖዶ ከተማ እናኸድኩ፣ ስለ ነፍሲ ቅለቱኒ ክብል እየ እምበር፣ ውላደይ ኣጥፊኤ ዶ ደኣ ደቂ ሕሞትሞተይ ክልክም ኮይነ? ስለምንታይ ኢኺ ንጽህቲ ከምኡ ትብሊ? ስለምንታይ ከ ዘይብል? ደግለል፣ ኣሕፈሮምን ኣውዓሎምን ዝፍክርዎ ዘለዉ ፈኸራን ዝሓስብዎ ዘለዉ ሓሳባትን እኮ ሳላ ዓደይ ካብ እዝነይ ኣይተኸወለን። ኩሉ እኮ እየ ዝሰምዖ ዘለኹ። ደሓን፣ ንሱ ባዕልና ኣለና። ደሓን፣ ነዛ ነገር ዝሸናኽራ ዘሎ መን ምዃኑ ጽቡቕ ጌርና ፈሊጥናዮ ኣለና። ንዕስከ ስኺ። በስመ ኣብ ወወልድ ወመንፈስ ቅዱስ። ኣበይ ኣሎ ሰብኣይኪ? ኣንታ እንታይ ደኣ ወሪድካ ልበይ ክሳዕ ንምንሻር ከምዚ ጌርካ ተሰንብደኒ? ኣቲ፣ ልብኺ ምምሻቱ ንዓይ ኣየገድሰንን እዩ። ሰብኣይኪ ኣበይ ኣሎ እብለኪ ኣለኹ። ዶ ነገር ዶ ወደይ ክተምጽእ ደሊኻ? በል ኣይፈለጥኩን ኢለካ ኣለኹ። ብኣሞሄ እውን ገዛ ከሎ እኮ የለን ኢልክኒ ኢኺ። እወ ከምኡ ኢለካ። ስለምንታይ? ደስ ስለ ዘይበልካኒ። ጽንሒ በሊ። ከም መርዘን ኣብ ርእስኺ ኣለኹ። መርዘን ትበንቁስካ? ብዕሉግ፣ ሎምስ ከኣ ሕሉፍ ሓሊፍካስ ኣብ ደንበይ መጺኻ ክትደፍረኒ? ጋጊኻኒ ኣለኻ መስለኒ። ኣነ እኮ ሰይቲ ሰብኣይ ሰይቲ ደግለል እየ። ጽጋባ። ኣንታ ኣቡሽ፣ ሎምስ ካብ ደንበይ ኣቲኻ ምስ ሰበይተይ ክትቋየቕ ጀሚርካ? ንዓ ደግለል፣ ምስዚ ዘርኢ ሰይጣን ተባኢስካ ነገርና ፋሕ ከይተብለና። ክወጻልካ እየ። ቅድሚኡ ግን ንስኻን ቀሺ ተወልደን ነቲ ንሓወይ ደሙ ኣፍሲሱ ቀቲልዎ ዘሎ ሰብ ኣበይ ከም ዝሓባእኩሞ ንገሩኒ። ኣሊለነ ቅድስ፣ ኣንታ እዚ ወዲ ብኡ ዘፍለጠ ተጸሊሉ ኣሎ። ይጽለል ወ። ንስኻ ኸኣ ቀሺ ተባሂልካሲ ደም ሰብ ንዘፍሰሰ ሓቢእኻ ዕቑባ ክትህብ? ጽባሕ ብኣምላክ ክሕተት እየ ኢልካ ኣይትፈርሕን ዲኻ? ችድ ርኹስ መንፈስ! ንስኻ ኸኣ ብኣምላኽ ምሕታትን ዘይምሕታትን እንታይ ኣፍሊጡካ? ጽናሕ እስኪ ቀሺ። ኣነን ቀሺ ተወልደን ኣብዚ ማእከል ዓዲ ከም ዝሓባእናዮ ተቕርቦ ጭብጢ ኣለካ? ሰብ ነጊርኒ። ዝነገረካ ተምጾ? ኣይምጽእን። እሞ እስኻ ሓደ ሓሳዊ ወስላት ኢኻ። ቅድሚ ሕጂ ብሰንክኻ ዝመጸ መዘዝ ንሰብ ኣብ ዘይለዓቱ ዘእትኻ ከይኣክልሲ፣ ሕጂ ኸኣ መጋርያ ክትኣጉድ ተበጊስካ? መጋርያ ክትኣጉድ ተበገስኩም እሞ ባዕልኻትኩም ኢኹም። ማራ፣ ወላ ኣሕፈሮም፣ ሕጂ ምስ እንዳ ተኸስተ ዘይኮነ ባእስኻ ምስ ሙሉእ ዓዲ እዩ ዝኸውን ዘሎ። ሕጂ ሰበብ ከይተምጽእ ካብዛ ቦታ ተኣለ። ተዘየሎ በትሪ ገይረ ክምስሓካ እየ። እወ፣ ደሓን፣ ደሓን። ኣብ ማእከል ዓዲ ሓቢእኩሞ ከም ዘለኹም እኮ እቲ ሚስጥር በጺሐ እየ። ሎሚ ለይቲ ኸኣ በርቢረ ከም ዘውጽኦ ፍለጡ። ኪድ! ዛብዛብ! ነገር መጺጻትና። ምምጻእ ጥራይ ሓምሪጓትና እምበር። ሕጂ ምቅልጣፍ ጥራይ ተዋጻና። ጽቡቕ ኣለኻ፣ ምጉያይ እምበር። ወይ ኣነ ሰመረ ኣነ። እዚ ወሽላኽ ኣባላሽና እምበር። ደሓን ኣይንባላሾን ኢና ሰመረ። ምስ ቆልዓ ኣይትምከር፣ ምስ ከልቢ ኣይትተሓባእ ተባሂሉ እንድዩ። ስምዓኒ እሞ ገብረ ኣምላኽ። ኪዳነ ወድኻ ኪዳነ ገብረ ኣምላኽ ፍረሃንስ ተባሂሉ ይጽዋዕ እምበር፣ ኪዳነ ተኽለኣብ ንጉሰ ተባሂሉ ይጽዋዕን እዩ። ንሕና እንዳ ፍረሃንስ ከኣ ውዑያትን ተባኣስን ስለ ዝኾንና፣ ሞት ደኣ የጋጥመና እምበር ብኻልኦት ደምና ፈሲስና። ንሕና እውን ደም ካልኦት ኣፍሲስና። ካሕሳን ጋርነምስን ግን በሊዕናን ተሓቲትናን ኣይንፈልጥን። ኣነ እሞ እንታይ ዘይገበርኩ ኢኻ ትብለኒ ዘለኻ ተመልሶ? ካሕሳ ምብላዕ በቦታተይን በዴታተይን ስለ ዘይጸንሐኒ፣ ነውሪ ኸኣ ስለ ዝኾነ፣ ዓው ኢልካ ካሕሳ ኣይቅበልን እየ፣ ዕርቅን ሰላምን እየ ዝደሊ ትብል። ካሕሳ ናይ ኪዳነ ክበልዕ መዓስ ደስ ኢሉኒ። ደይቶም ኣኮታቱ እዮም፣ ብፍላይ ከኣ እቲ ተኽለኣብ ዕጭ ማርቆ ኢሉ ኣቢና ዘሎ። ተኽለኣብ ናይ እንድኡን ናይ ማይ ቤቱን ንግበር። ንሕና ኸኣ ናይ እንዳናን ናይ ማይ ቤትናን ንገብር። እንዳ በረንበራስ ፍረሃንስ፣ ፊቶራር ገብረሂወትሲ በላዕቲ ካሕሳ ተባሂልና ክንጽረር? ኣንታ ሰብ እኮ ኣብ ቀላይ ጥሒሉ ተዓንቂፉ ወዲቑ ይመውት እዩ። ሞት ናይ ኪዳነ ኸኣ ብኸምኡ ክንሓስቦ ኣለና እምበር ጋርነምሲ ፍጹም ኣይከውንን እዩ። ናይ ምንታይ ካሕሳ ኢኻ ትዛረብ ዘለኻ ሓወቦይ? ጋር ናይ ኪዳነ ክንበልዕ ኢና ይበሃል ኣሎ። መን እዩ ከምኡ ኢሉ? ኣቦኻን ኣኮታትካን ግዲ። ኣንታ ተመልሶ እንታይ ኢኻ ትዛረብ ዘለኻ? እዛ ዝብለካ ዘለኹ። ኣነሲ ጋር ናይ ነብሲ ናይ ኪዳነ ክበልዕ ኢለ? እወ፣ ተመልሶ ኣብ ሓቂ እየ ድመውት። ሓንሳብ 100፣ ሓንሳብ 50፣ 50ን 75 ሽሕ እንዳበልኩም ደይኮንኩምን ነዛ ጋር ነብሲ ዋጋ ዕዳጋ ትገብሩላ ዘለኹም። ኣንታ ደቀይ፣ ህድእ ኢልኩም እንዶ እሂን ምሂን ኢልኩም ተላዘቡ። ስቕ በሊ ክብረ፣ ዋላ ሓንቲ ተላዝብ የብልና። ገብረ ኣምላኽ፣ ኣነ ነግረካ ኣለኹ፣ ነግረካ ኣለኹ። ኣነ ካባኻ ልብም እየ ተደይበልኩ፣ ድሕሪ ሞት ኣቦታትና ካብ ሙሉእ ማይ ቤት ዕድመ ዝደፋእኩ ኣነ። እቲ በቦታተይን ነታተይን ሓዲጎምለይ ዝኸዱ ጽቡቕ ልምድን ግብርን ተባሕጒጉ እንዳጠፍአ ትም ኢለ ከም ደይርኢ እነግረካ ኣለኹ። ሓደራ ከኣ ኣለኒ። ኣነ እውን ምሳይ ተመልሶ ኣሎ። እንታይ? እወ፣ ጋር ነብስን ካሕሳ ናይ ኪዳነ ወደይን ኣብዛ ገዛ እንተኣትዩ ምራን ገይረ ኣብዛ ምድሪ ቤት ሸቐቕ ክብል ምዃነይ ካብ ሕጂ እነግር ኣለኹ። ብምራን ጌርኪ ሸቓቕ ኢልኪ ከም ትሞቲ ኬድኪ ንኣሕዋትኪ ንገርዮም። ኣንታ ኣቦ። ኣነ ሰይቲ ገብረ ኣምላኽ ደኣ እምበር ሰይቲ በዓል ተኽለኣብ ሓወይ ኣይኮንኩን። በሊ ኣሞ፣ እዚኣቶም ከኣ፣ እዚ ኣቦይ ገብረክርስቶስ ቀሺ ገረመድሂን፣ እዚ ናያ ብርሃነ፣ እዚ ኣቦይ ቀሺ ዘርኣጽዮን፣ እዚ ኸኣ ኣያ ፋሲል ከም ሓገዝ ኢሎም ዝሰደድዎ እዩ። ብሰማይ ብፈጣሪ ይርከብዎ። እዋይ ዓደይ ኮሪዐ። ተመስገን። ኣንታ ጸልማት እባ ይቕንጠጥ እዩ። ኣሞ፣ ኢድ ሸናሒት ጸናሒት እኮ እዩ። ኢድክን ኢድ ወለድኽን እኮ ሕሉፍ እዩ። ዋይ፣ እዚ ዓደይ፣ እዚ ሰበይ እባ ብሩኽ ኮይኑ እንታ ተኪኤ ወዲ ሓወይ። ገለ ደኣ ናይቶም ብሩኻት ወለደይ እንድዒ እምበሪ፣ ኣነ ደኣ እንታይ ሕሉፍ ኣለኒ። ባዕሉ ደኣ እቲ ፈጣሪ ካዕበት ገይሩ ይሃቦም። ደሓን፣ ዓቕሊ ደኣ ግበር እምበር ኩሉ ክሓልፍ እዩ። ነዚ ዘይንኸውን ኣሕዋት ደኣ ኮይና ኸኣ ደቂ እምባየ ክንበሃል ኢና። ደው በሉለይ፣ ኣይትተዓንቀፉ። ኣሜን፣ ኣሜን። እሞ እንዳባ፣ ክሳብ ሕጂ ኣብ ማእከል ዓዲ ንሓገዝ ተባሂሉ ተዋጺኡ ዘሎ ጥሪትን ገንዘብን ከም ዝመስል፣ ብጥረ ገንዘብ 37,452 ቅርሺ፣ ኣርባዕተ ብዑር፣ ሰለስተ ኣሓ፣ 15 ኣባጊዕ፣ 23 ኣጣል፣ ካልእ ዝተፈላለየ ብሱልን ጥረን ኣእካል 16 ኩንታል በጺሑ ኣሎ። ብወገን ከተማ ተወለድቲ ዓዲ ድማ 17,000 ተዋጺኡ ከም ዘሎ ኣብዚ ሳልስቲ ክሰዱልና ምዃኖም ነጊሮምና ኣለዉ። ወላሂ ደግለል ሓወይ፣ እተን 17,000 ኣብኣ እንተዝጸንሓ ምሓሻ ይብል ኣነ። እንታይ ማለትካ እዩ ወልቀይ? እዞም ሽላ ጦር ሰራዊት ኣብቲ ብሎኮ ረኺቦም ከየግድፉና ፈሪሀታ። ወላሂ ኣንታ ከመይ ድዮም ዝገብሩ ዘለዉ? ረቢ ደኣ ፍረዶም እምበሪ፣ 50 ሳንቲም ካብ ጁባ ሰብ ኣውጺኦም ወስዱ። ኣንታ ደሓን፣ እንቋዕ ደኣ እቲ ገንዘብ ተረኺቡ ተኣከበ እምበር፣ ኣብኡ እንተጸንሐ ጸገም የለን። ብዓቢኡ ገብረሃንስ ምስ ዘማታቱ ገለ ገለ መቕርቡን ሓዊ እዩ ተዘሪእዎም ዘሎ። ሳላ እዚ ለባቕ ተመልሰባ። ወረ ገና ሓዊ ክነዝሓሎም እዩ። ደሓር ከኣ ራዛ ናይ ኣቦኡ ሓዛ እንድዩ። ቅምጥ ኢሉ በረምበራስ ፍረ ሓንስ እዩ። ንጽህቲ እውን ናብቶም ኣሕዋታን ደቂ ሓወቦታታን ክለቱ ንክትብሎም ከይዳ ኣላ። እንታይ? ንዓና ከይነገረትና? ንኣይ ሰበይ ዶ ነጊራትኒ እያ? ዘይትማሊ ምሸት እየ ደሃይ ክፈልጥ ኢለ ናብቲ ገዛ ምስ ከድኩስ ግደይ ነጊራትኒ። በል፣ ሕሰሚ ኢልዋ ደኣ እምበር፣ ዓድሲ ዕዳኣ ዳርጋ ከፊላ እያ። እወ፣ ብምሉአን እተን ኣሕዋተይ እውን ምስ ኩሎም ደቀንን ኣሕመትሙተንን ብንጹር ደኣ ኢና እቲ ዝተዋጽአ ገንዘብን ጥሪትን ዘይፈለጥናዮ እምበር፣ ብርክት ዝበለ ሓገዛት ኣኪቦም ከም ዘለዉ ደሃይ ሰዲዶም ኣለዉ። ስምዓኒ፣ እዚ ወዲ ለምቅነ እንታይ ከም ዝሓሰበ ንዛ ዓዲ ይጉርጉራ እዩ ዘሎ እሞ ከይረኽበክን ጥንቅቕ በላ። ወረ ትማል ንዓይሲ በቲ ኣፍ ገዛና ሓልፍ ወዝቢ እኮ እዩ። ከምዚ ደማሙ ክበኣሱ ከለዉ ዝንፍሕዎ ንፍሕ ኢሉስ፣ ስምዒ ንዓኺ እየ። ነዛ መልሓስ እንተዘይከንሺበያ ኣነ ሕፈሮም ኣይኮንኩን ኣይብለንን። ወይ ዝረስሐ መልሓስ። እስኽን ከ እንታይ ኢልክን? እዋ! እንኳዕ ደኣ ብስምባደ እዛ ልበይ ምኑቕ ኢላ ኣይሞትኩ እምበሪ፣ እንታይ ኢለ ክምልሰሉ ዲነይ? ነዚ ደንጎላ ኣልዒልክን ግንባር ፈጋዕ ኢኽን ከተብልኦ ኣየይ! ኣዲነይ፣ እዚኣስ ከም መዓንጥኽን ደኣ እምበር ከም መዓንጣ ሓዳስ በኺርክን። ወይ ቤነይ መዓንጣይ። ወይ ብደም ኮይ። ደሓራይ ደኣ እሞ እንታይ በልክዮ? ዋ! ከምዛ ጸሓይ ዝሃረመታ ጠስሚ ምኽኽ ኢለስ ኣብዛ መሬተይ ፍረጥ። ደሓራይ ግዒሩ፣ ግዒሩ ካብዚ ጥቓይ እልይ ምስ በለለይ፣ ኣይንርኣዮ፣ ኣይንርኣዮ። ፈረስ ናብ ቤተ መልሰ እኮ ኣየርክበንን። በዛ ህርማ ጢጥ፣ ጢጥ ዝጎየኹ፣ ወሰደልኒ ሓፍትኹም። ወይ። በላ ሰላም ለይቲ። ገዛ ደሃይ ክገብር እየ እሞ። ሕራይ ወሊ ሓወይ፣ ሰላም። ሕራይ። ጥንቅቕ በል ከኣ እስኻ። እዋ ከይረኽበካ ኣሕፈሮ። ሕራይ፣ ሕራይ። ዋ፣ ኣሕፈሮ ንበይኑ እዩ። ኣሕፈሮ እኮ ትገይርዋ መሬት። ኣንቲ ናዲነይ፣ እንታይ ኾንክን ኢኽን ምሁሮን ተቋርጽኦ ዘለኽን? ትምህርትኽን ደይ ትገብራ? ደሃይ ክንድሽ ሓወይ ከይረኸብኩስ ትምህርቲ ከኣ ተራእዩኒ። ናይ ክንድሽ ሕዳር ኣምላኽ ሒዙሉ ኣሎ። ደሓር ከኣ ከምዞም ዓድና ዘውሪዱ ዘለዉ እንተገበረሉ መን ይፈልጥ? እንታይ ናብዞም ደቂ ባሕሪ ከይዱ ዲኺ ሰሚዕኪ? ዓዲ ብዓዳ ከመይ እያ ትወልዳ ደላ? ሓወይሲ ደቂ ኣቦይ ገብረ ኣምላኽ እዮም ከምዛ ጨው ኣሕቂቖሞ ዘለዉ። ዋይ፣ ኣቲ ናዲን፣ ትም ኢልክን ኣይትሕጥኣ። ምሕጣእ የብሉን ኣዲ፣ ሓቂ እንድዩ። ወይ ኣነ ሓወይ፣ ምሳንከይ በዛ ንእስነትካ ከፊልካ። ስምዒ እስከ እስኺ። ሕጂ እንታይ ክትገብሪ መጺኺ? እንድዒ። መን ኣሎ ኣብዚ ገዛ? እንድዒ። ንጽህትን ግደይን ከ ኣበይ ኣለዋ? እንድዒ። እንታይ እንድዒ እንድዒ ትብሊ? እንድዒ። ሓቂ ተዛረቢ። እቲ ዘየለ መልሓስኪ ክንሽበኪ። ውይ፣ ኣይረሳዕካዮን ዲኻ? ኢኒ ዝርስዖ። ሓሰይ ምኽንሻብ። ኣብዚኣ እሞ ፍንትት በሊ። በዛ ትርእይያ ዘለኽን መላጸ ዝኾነት ፋስ ክሳድኪ ጉንድብ ከብል። ውይ! እቲ ውዕላን ክሳድ ተጎንዲበ ደኣ ከመይ ቢለ ክጻወር? መዓስ ክትዛወሪ ኢለ ጉንድበኪ ኣለኹ። እንታይ ደኣ? ኣብ ጉድጓድ ክትቅበሪ። ውይ! ውይ! እዛ ንእስነተይ ከይበልኩዋ እንታይ ገበርኩኻ? ስወል! ሕራይ! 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 እታ ድህልቲ ሰበይቲ እኳ እንዳ ዓለቦኣ ከም ዝገሸት ሰሚዐ ኣለኹ። እታ ህበይ ጓላ ደኣ ኣበይ ከይዳ? ስምዒ እስከ፣ ክንድሻ ኣበይ ኣሎ? መይቱ። መይቱ? መን ቀቲልዎ? እንድዒ። ከመይ ኣቢልኪ ደኣ ሞይቱ ትብሊ ኣለኺ? እሞ ክብሉ ሰሚዐ። መን? ዓዲ ሙሉእ። እታ መዐንገሊት ጎናብላኺ ደኣ ኣበይ ከይዳ? እንድዒ። ምስ መን ደኣ ጸኒሕኪ እስኺ? እንድዒ። ከምዛ እንድዒ እንዳበልኪ ትምልስለይ ዘለኺ፣ እንድዒ እንዳበልኩ ንሕልፈት ከፋንወኪ። ካብዚኣ እሞ ተንከስ በሊ። ወይኔ! ኣንታ ብዕራይ፣ ኣንታ ሽካስ። ወይ ዓይነይ! ወይ ዓይነይ! ነዲነይ፣ ኣቤልክን ክዓርፈክን። ጋሕ በላቲ፣ ጋሕ፣ ጋሕ በል። ንሕና ጥራሕ ሕጂ ኸልክን ንሓወቦይ ቀልጢፍካ ምጻእ ንበልኦ። ወትና ዲነ ግብ ዝበለ ጸልማት እንዲ ክፈርህ እንዲ። ኣተን ቀረባ እንዲ። ውይ፣ በላ ሸበሸብ፣ ኣውያት ተሰሚዕክን ኣነ ምዃነ ፈሊጥክን እንታይ ይግበራ? ኣትን ቦጅባጅ ክንኪዳ እንዳ ቀልጥፋ። ውይ። ኣንተ ጨለመ። ውይ፣ እዚ ግን ፈሊጥ ነውሪ። ውይ፣ ጉድ ግና። ውይ፣ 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 ውይ። ርአኒ። መዐንገሊት ጎናብለ ዝበልካንሲ፣ ኣርሓ ጎናብለ ኮይነ ጸኒሐካ። ራእያ፣ ራእያ፣ ቤነዳ ዓንኻ ክትሪኦ እምበር፣ ወይ ምኾ ዝበልካ ኣይድኽር ትመከሩ ዶ? ተጨናዊ። ኣቲ መዐንገሊት ጎንበለታት። ጨናዊ። ወይ ተጻዊትክለይ ደሞ እባ። ወይ፣ ወይ ጻይታትለይ። ኣንታ ኣርሓ ውሻጠ፣ ኣብ ውሻጠ ዶ ተረኺብካ? ኣውፅያ፣ ኣውፅያ፣ ተረሳሕ መልሓስካ። ኣውፅያ፣ ኣውፅያ፣ ተረሳሕ። ኣውፅያ። ኣውፅያ። ጽንሒ እንዶ፣ ጽባሕ ንግሆ እኮ ክረኽበኪ እየ። ትንፋስ ከሕሊፈ፣ ጥቓ ሓውኺ ተቐቢርዎ ዘሎ ጉድጓድ ተዘይቀቢረኪ፣ ኣሕፈሮም ኣይኮንኩን። ሓወያ! ሓወያ! ሓወያ ተልዕለለ፣ ኣታ ጨናዊ! ሓወያ ተልዕለለ! ወይ ጻይታትለይ። ኣቲ ዋዕሮ። ተኾሪፈ እባ። ዋዕሮ ናተይ፣ እዚ ሓለቓ ጋንንቲ ደኣ ከመይ ከመይ ጌርኪ ክረሚስክዮ? ምራን ቀደም እስኪ ምጽ ግደይ። ሕራይ እያ። ሓሳዊ ከሓዲ ይሁዳ። ዓቕሊ ንግበር ቀሺ። እታ ከመይ ገይረ ዓቕሊ ክገብር? ብሓንሳብ ድመኸርናዮሲ ኣብ ባይታ ፍርሽሕ የብሎ። ኣዘይ ነብሱ እዩ ዝፈኾሰ። ጽባሕ ኣብ ባይቶ ንዓዲ ምስ ነገርናሉ ከም ሓሰር ንፋይ እንዳኣለ ክፈጉስ። ጥራሕ ንሕና ከምዛ ዘይፈለጥናዮ መሲልና ዓቕሊ ጥራይ ንግበር። ከመይ ሓዲርኩም ቀሺ? ቀሺ፣ እሞ ኣብታ እንዳ ጋር ኣምላኽ ጽበዩና ኣለዉ በዓል ደግለ። ንኺድ። ሕራይ ንኺድ። ኣረ ጊላ ሓወይ፣ ንዓ፣ ንዓ፣ ኣቲ ንዓ። ኣቲ እንታይ ኮይኑ? ኣሕፈሮም ዝብለካ ኣለኹ። ጊዲ ኣሸሪባቶ ደላ። እንታይ ትብሊ እቲ? ከምዛ ዝብለካ፣ ዓድና ጉድ ክትወልድ እያ። እምበሪ፣ መምህራን ቀደም ተቐፊዱ፣ በዓል ኣይደለን ሸይሮሞ ደለዉ። እውይ! ቀስ በል፣ እውይ! ቀስ በል። ኣብ ኢዳ እያ በዓል ደገለል ኣትዩ ደኣ ኣኾሎ መውጽ ብሉ። ኣንታ ቀስ በል። እዚኣ ምሽጥር እያ። ጊዲ ሓወይ፣ ሓደራኻ። ሓደራኻ፣ ካባይ ገባን ከይትወጽእ፣ እዚኣ ምሽጥር እያ። ኪዲ፣ ኣብ ክልቴ ተጸሊለ ዶ ኢልክኒ? እወ፣ እዚኣ እንተውጺኻያ፣ መዕቆሪ የብሉን እዮም ክብሉኻ ዓድና። ኪድ በል፣ ከምዛ ዘይሰማዕካ። እዚ እወ። ዘይሰማዕ፣ ጊዲ ሓወይ። ጊላይ፣ ጠርሹ ናብ ገዛ ከይተቐልቀለ ሳልስቱ እኮ እዩ ገይሩ። ገለ ደኣ ኣስመራ ከይዱ ከይኮን? ያ፣ ያ፣ ያ። ከይነገረኒ? ከይነገረኒስ ኣስመራ ኣይከይድን እዩ። እንታይ ደኣ እዩ ዝግበሮ? ኦይ። ንዓ ጊላይ፣ ጽባሕ ጊሓት ሕማቕ ምስ ተረኽበ ርኢኻ፣ እንታይ ኮንካ ዘይነገርካና ክብሉኒ እዮም እቶም ተካላት ወለዱ። ሕጂ ኬድካ ንስኻ ኣሕፈሮም ደሃዩ ካብ ዝሕባእ ሳልስቲ ገይሩ ኣሎ ኢልካ ንገሮም። ባዕልኻ ዘይትሕብሮም ኣንታ ያውዓሎም። ዋእ! እንታይ በዲለካ ኣንታ ጊላይ? ገጽ እዚኦም ክርኢ? ከምኡ ትበል ኣንታ። ስድራኻ እንድዮም። ከምዚኦም ዝኣምሰለ ምስ ሓራዲኦም ዝውዕሉን ዝሓድሩን ዘዳኽሩን ስድራ የብለይ። በጊዕ ደኣ ምስ ሓራዲኣ ትውዕል ትሓድር እምበር ወደይ። ሰብ ፍጹም። እዋ። በል ደሓን። ካብ በልካስ ባዕለይ ክሕብረልካ እየ። እወ። ከምኣ ደኣ ግበር ጊላይ። ከይደ ኣለኹ። ንዓዲ ወዲእዎ እዩ። እዚ ሓሳብ እዚ፣ እዚ ምኽሪ እዚ፣ ካብቶም ናይ ዕድመ ሰብ ጸጋ ኣብ ገበላን ኣብ ንእድን ውዒሎም ዘለዉ ኣቦታትናን ኣዴታትናን ዝተለገሰልና ምኽሪ እዩ። ኣብ ምንታይ ከ ክንኣቱ? ደግለል፣ እዚ ትብልዎ ዘለኹም ንዓይ ንንጽህቲ ጠላሕ ኣይብለንን እዩ። ኣይከውንን ከኣ እዩ። እንታይ ኮይኑ እዩ ዘይከውን? ብሰንኪ እዞም ገዛ እዚኦም ኣሰሩ ዘይተረኽበ ክንዲ ሽሕ ውላደይ ጠፊኡ እንከሎሲ ጊደይ ጓለይ ምስኦም ክትዋሰብ? እዚ እሞ ዘይሕሰብ ዘይሕለም ሕልሚ እዩ። ናይ ንጽህቲ ዘረባና ኣይተዕብርዮ። ከመይ ዘየዕብሮ? ምስ ቀተልቲ ውላደይ እኮ ኢኹም ተዋሰቢ ትብሉኒ ዘለኹም። ንሳቶምሲ ብውላድኪ እንድዩ ውላዶም ተቐቲሎም ከለዉ ሕራይ ዝብሉ ዘለዉ። እንታይ ዘረብኡ እዩ እዚኸ? ሬሳ ውላዶም ቀቢሮም ከኣ ቀቢጾም። ኣነ እኮ ሬሳ ውላደይ ኤይ ኤይ እንዳበልኩ ቀቢረ ኣይቀበጽክዎን። ንጽህቲ፣ እንታይ ኢኺ ክግበር ትደልይዮ ዘለኺ ሕጂ? ኣይከውንን እዩ፣ ኣይከውንን እብለኩም ኣለኹ። ይኸውን እዩ እንተ ደኣ ትብሉ ሃሊኹም ከኣ፣ ከም ዘይከውን ምእንቲ ክትቀብጹ፣ ነዛ ማዕተበይ ክበትካ እየ። ንጽህቲ፣ ሓንቲ ኢልካ ኣይትንክፍያ ማዕተብኪ። ጠረቅ ኣቢለ ክበትካ። ንጽህቲ፣ በሊ ገዚተኪ ኣለኹ ኣነ ኸኣ። ኣቶም ሰባት፣ እንታይ ኢና እቲ ሓቂ ዘይንዛረብ? በሊ ንጽህቲ። ንዝበልናኪ ከም ትፍጽሚ ቃል እተዊ። ናይ ምንታይ ቃል እየ ዝኣቱ? እቲ ብህይወት ትደልዮ ዘለኺ ብህይወት ከነምጻልኪ፣ ንዓና ኸኣ ህይወት ሃብና። ትደልዮ ዘለኺ ብህይወት ከነምጽኣልኪ፣ ህይወት ሃብና ዲኻ ደልካያ ደግለ? ንገሩኒ እባ። ዝደልዮ ዘለኹ ብህይወት እንተምጺኦምለይ ደኣ ሓደ ህይወት ዘይኮነስ ክልተ ህይወት ከ ዘይህበኩም። ከምዚ እኮ ተገይሩን ተሰሚዑን ኣይፈልጥን። ወዮ ብዕድመ ንእሽተይ ኮንካ ኣይረከብካሉን ኮንካ እምበር፣ እዚ ካብ ቀደም ዝጸንሐ ቅዱስ ተግባር እዩ። እሞ ንዓይሲ ምስ ግደይ ኣዋሲብኩምኒ? ንሕና ኣይኮናን፣ ባይቶ ዓዲ እዩ ዋሲቡ መንቀጺ ደም ክገብረካ ወሲኑ ዘሎ። እሞ ንስኻ ኸ ትም ኢልካ ዲኻ ንሓሳባቶም ትቕበሎ? ኣንታ ፍረዝጊ ወደይ፣ ባይቶ ዓዲ ብዝረዓምናዮ ረዓም እናበሉ ንስኻ ኣቢ ካብ ባይቶ ዓዲ ክንጸል? እሞ ንስኻ ንኸይትንጸል ክትብልሲ ንዓይ ኣብ ዘይድላየይ ከተእትወኒ? ናይ ባይቶ ዓዲ እሞ ግደፎ፣ እቲ ነገር ኣነ ባዕለይ ይርሓሰና ኢለ ተቐቢለዮ ዘለኹ። ኣያ፣ ኣነ እኮ ፍረዝጊ እምበር ተመሶ ኣይኮንኩን። ከመይ ኣቢልካ ኢኻ ንስኻ ኣብ ክንዳይ ኮንካ ነገረይ ትውጠል? ዓንዲ ማእከል ማይ ቤት ስለ ዝኾንኩ፣ ዓንዲ ማእከል ማይ ቤት ግበር ዘለካ ኸኣ ትገብር። ንዓ ፍረዝጊ ወደይ፣ እታ ወላዲት ኣምላኽ ትስማዕካ፣ ዘረባናን ልመናናን ስምዓና። እዛ ተፈጢራ ደላ ደም መንቀጺኣ ንስኻ ኢኻ ተባሂልካ፣ እቲ ፈጣሪ ካብ ኣዘዘልካ፣ ኣሜን ኢልካ ተቐበሎ። ኣደይ ከኣ ከምኡ ኢልኪ? ይብለካ እውን እንታ ፍረዝጊ ወደይ። ኣንቲ ክብረይ እንታይ ክትገብሪ ዘለኺ? ንምንታይ ከምኡ ትገብሪ? ሰላም ደልየ እንታ ፍረ ወደይ፣ ሰላምን ዕርቅን ደልየ። ዓድና፣ ከምዚ ኣቐዲም ኣቢልኩም ሊቃውንት ቤተ ክህነትን ዓበይቲ ዓድን ክብልዎ ዝጸንሑ፣ ጽልእን ህልኽን እንታይ ይፈጥር? ህውከት። ህውከት እንተዓብዩ ኸኣ እንታይ የምጽእ? ምልኽኻም። ንሕና ግን ሳላ ዓድናን ባይቶናን ኣብ ከምኡ ኣይበጻሕናን፣ ኣይተለኻኸምናን። ከምታ ባይቶ ዓዲ ሓደራ ዘሰከመና ኸኣ፣ እቲ ተኣጒዱ ዝነበረ መጋርያ ጥፍኣት፣ መጋርያ ምልኽኻም ኣቕሂምናዮ ኣለና እሞ፣ እንቋዕ ሓጎሰና። በሉ፣ እልል ግበረልና። ገብረ ኣምላኽ ሓወይን ክብሪ ሓፍተይን፣ እቲ ዘረባ ናባኹም እዩ። እንታይ እሞ ክንዛረብ ኢልና? እቲ ዝበሃል እዞም ሊቃውንትን ዓበይቲ ዓድን ተዛሪቦሞ እንድዮም። ካልእ ዘረባ ክትዛረብ ኢልካ እንተፈቲንካ ምዝራግ ጥራይ እዩ። ስለዚ ዓድና ኣብዚ ኩሉ ገልጠምጠም ዘእተወና ድንቁርና ናይ ደቅና እዩ። ደቅና ነምህር፣ ነብስና ንመሃር፣ ንብድሕሪ ሕጂ ኸኣ ንለብም ጥራሕ እየ ዝብለኩም። ካሕሳናን ጋር ነብስናን ከኣ ንሰላምን ዕርቅን ስለ ዝኾነ፣ ካብ እንዳ ዓርከይን ሓወይን ተኸስተ ንበልዖን ንቕበሎን ጋር ነብሲ የለን። ገዲፍናዮ ኢና። ወደሓንኩም። ዘረባ ገብረ ኣምላኽ ሰሚዕኩሞ ኣለኹም። እንዳ ተኸስተ ብመሰረት ማይ ቤት ገብረ ኣምላኽ ዝሃብዎ ትእዛዝ ጋር ነፍሲ ምሉእ ብምሉእ ቀሪቦም ንሽማግለ ዓድን ንሽማግለ ዕርቅን ኣረኪቦም እዮም። ከምዚ ዝሰማዕኩሞ ኸኣ ማይ ቤት እንዳ ኣቦይ ፍርሓንስ ማይ ቤት ፊተውራሪ ገብረሂወት ጋር ነፍሲ ንደልን ኣይንቕበልን ኢና ኢሎም ኣለዉ። ሽማግለ ዕርቅን ሽማግለ ዓድን ከኣ ኣብ መንጎ እዘን ክልተ ስድራ ምሉእ ዕርቅን ሰላምን ምእንቲ ክኸውን እቲ ምንቃጽ ደም ብመውስቦ ክዛዘም ወሲንና። መርዓና ከኣ ንገብርኤል ጥሪ ቆጺርና ኣለና። ኣያ ደግለል፣ እዚ ኩሉ ጸገም ብኣይ ዝተበገሰ እንድዩ። ንዓይ ግዳይ ጌርኩም ከኣ ነገርኩም ትዓጹ ኣለኹም። ካብ ፍቓድ ዓደይ ኣይወጽእን እየ። ፍረዝጊ ሓወይን ወዲ ርባይን እዩ። ምስ ፍረዝጊ ቃል ኪዳን ክገብር ይጥዕመኒ እምበር ኣይሓስመንን እዩ። ሓንቲ ንሽማግለታት ዓድን ባይቶ ዓድን ዝልምና ኣላትኒ። መዐንገሊት ጎናብለ ተባሂለ እንድየ ኣብዚ ኩሉ ሽግር ተበጺሑ። ኣነ ግን መዐንገሊ ጎናብለ ከም ዘይኮንኩ፣ ሓንቲ ንጽህናኣን ድንግልናኣን ሓልያ ትኸይድ ሰብ ምዃነይ ክፍለጥ፣ ብክኢላታት ኣዴታተይን ኣቦታተይን ከይተኾለልኩ ካብ ገዛይ ከም ዘይወጽእ ፍለጡ። እቲ ንኻሕሳ ተባሂሉ ዝተዋጸ ገንዘብ ከኣ ገንዘብ ዓድን ጎደቦን ስለ ዝኾነ፣ ኣብ ክንዲ ንእንዳ ተኸስተ ዝምለስ፣ ንዓናን ብፍላይ ከኣ ንደቅናን ኣብዚ ኩሉ ገልታዕታዕ ዝሸመመና ድንቁርና ስለ ዝኾነ፣ ምእንቲ ደቅናን ንድንቁርኖም ሓጺቦም ኣብ በሪ ምዕባለ ክጓዓዙ፣ ነዛ ክሳብ ሻድሻይ ክፍሊ ተምህር ዘላ ቤት ትምህርትና መስፍሕን መማዕበልን ክኸውን ሽማግለ ዓዲ ሓሳብ ኣቕሪቡ ኣሎ እሞ፣ ገለ ዝገደፍናዮ እንተሎ፣ ጉዳይና ዝወዳእና ኢና ንመስል። እዚ ንሕና ክንብሎ ዝጸናሕናን እዚ ግደይ ትብሎ ዘላን ይፈጸም ዶ? ይርሓሰና። ይርሓሰና፣ ይርሓሰና፣ ይርሓሰና። ኣዚ ወደይ፣ ሽግርካ ተቐንጢጡ እዩ። ክሳድካ ከዓ ቅንዕ ኣብሎ። ኣበይ ኣነ ወደይ? እዝስ እንታይ ክበሃል ከ? እንታይ ክበሃል ደኣ? እዋኑ ዘምጽኦ እዩ። እዋን ኣይኮነን። እንታይ ደኣ? ንዓይ እባ መዕጸዊ ጸገምኩም ጌርኩምኒ። ግደይ ጓለይ፣ ናይ ሎሚ ርኢኺ ትዛረቢ። ከምኡ ዝገበረና ድንቁርናና እዩ። ድንቁርናን ትምህርቲ ዘይምህላውን ኣብ ከምኡ ከም ዘብጽሓና ሪኦምን መዚኖምን እንድዮም ነብሶም ኣምሓሮም በዓል ኣያኺ ደግለ፣ ኣቦኺ ኣወልኬር፣ ኣቦኺ ቀሺ ተወልደን ካልኦትን ነቲ ንእንዳ ገብረ ኣምላኽ ካሕሳ ክወሃብ ዝተኣከበ ገንዘብ ኣብ ምስራሕ ቤት ትምህርቲ ከም ዝውዕል ዝገበርዎ። ብድሕሪኡ ኸኣ ክንደይ ደቂ ዓዲ ተማሂሮም ሰልጢኖምንሲ ዓበይቲ ሊቃውንትን ፈላጣትን ኮይኖም። እሱስ እወ። ኩሉ ብእዋኑ ዝነበረ ልምዲ ሎሚ ተገምጢልካ ክትሪኦ እንከለኻ እዩ ግናይ ኮይኑ ዝስወጠካ እምበር ኣብ እዋኑ ጽቡቕ እዩ። ኣጋጣሚ ኮይኑ ደም ንዝተፋሰሱ ብመውስቦ ዝዓርቕን ደም ዘንቅጽን ብምንባሩ ኣብቲ እዋን እቲ ተመራጺ እዩ ነይሩ። ከምኡ ምግባርና ኸኣ ነቲ ሕማቕ እዋን ኣስጊርና እምበር ኣይሓመቐና። ፍረዝጊ ኸኣ መዓስ ሓሚቐኪ? ግርም ገይሩ እንድዩ ዝናብየክን ዘሐንቅቐክን ዘሎ ግዲ። ፍረዝጊ ደኣ ከም ስሙ ፍረ እግዚኣብሄር እንድዩ ትደ። እንታይ ደኣ እሞ ትብሊ ኣለኽን ትግደይ ጓለይ? ዘመንክን ሳላ ካብ ናህና ዘመን ዝተዓየልክን ንሰብኡትክን እኳ ከምዚ ሕጂ ንፍረዝጊ፣ ፍረዝጊ ብስሙ ትጽውዕዮ ዘለኺ ክትጽውዕኦም በቒዕክን እምበር፣ ኣብ ናህና ዘመንሲ ግደፊ ብስሞም ክንጽውዖም በዛ ምልእቲ ዓይንና እኳ ጠሚትናዮም ኣይንፈልጥ። ዋይ፣ ንበዓል ኣቦኺ ካልእ ግደፍ፣ ብስሞም ከይንጽውዖም ክንብል ክንደይ ስራሕ ዘየኮነ። እዚ እሞ ጽቡቕ ድዩ ትንጽህቲ? ኢለኪ እንድየ፣ እዋኑ እዩ፣ ኩሉ እዋኑ ከኣ ጽቡቕ እዩ። እዋይ፣ ወይ ኣነስ ሕጂ ተወሊደ ተትኾንስ ክንደይ ጽቡቕ ነይሩ። ስይ፣ ብምርጫኻ ዝፍጠርን ዝውለድን ነይሩ እንተዝኸውን ደኣ፣ ኣነ እውን እኮ ካብዚ ሕጂ ዘለናዮ ድሕሪ 20 ዓመት ምተፈጠርኩ ነይረ። ዋ! ኣይ፣ እዛ ንጽህቲ። ወለዶ እኮ ሰንሰለት እዩ ግደይ ጓለይ። መን መዓስ ተወሊዱ ብዘየገድስ፣ መጸውዒኻን ዘርእኻን ምቕጻል እዩ። ንስኺ ሎሚ ተፈጢርኪ ነይርኪ እንተትኾኒ፣ ነዞም ወሊድክዮም ዘለኺ ቆልዑ መን ምወለደ? ኣነ? እንቋዕ ደኣ እቲ ግዜ ሓሊፉ ረኣናዮ እምበር፣ ዝሓለፈ ሕልፈት ይዘከር ዋእ። ዝሓለፈ እንተዘይዘኪርኩሞ፣ ናይ ሎሚ ጽቡቕ ብኸመይ ክተስተማቕርዮ? ደሓር ከኣ ድንቁርናና እንዳኣለኹም ገይርዎ እንትኪተይ ጓለይ። ኣይ፣ ጓል ባርኻ ቤት መካራ ነይራ? መዓስ እሞ ተጋጊኺ? ግን እንሆ ኸኣ ሳላ ኣሕዋትክን እዚ ግዜኽን መጺእልክን። እወ ተመስገን። እንቋዕ ጥራሕ ናብዘን ደቀይ ሓለፈ። መን ደኣ እዩ? መን ደኣ እዩ? ፍረዝጊ ማለት።